በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ እግዚአብሔር ብሙሉ ልበይ ከመስግነከይ ሁሉ ዝገበርካዮ ታምራቱን ክነግሬ ባኻ ባህክብለንን ክሕጐስን ድማይ ኦ ልዑል ንስምካ ክዝምሬ መዝሙረ ዳዊት ምዕራፍ 9 ከፍቁዳደ ክሳብ ክልተ ምሉ ልበይን እግዚአብሔር ከመስግኖ ግብርታቱ ተአምራቱ ከስተንትኖ ብኡሕጎስ እፍሳህር ብሙሉ ልበይ ዓይንስ እንዲሁ ዕረፍታ ዛሂወተይ ምሉ ልበይን እግዚአብሔር ግኖ ግብርታቱ ተአምራቱ ከስተንትኖ ብኡሕጎስ እፍሳህር ብሙሉ ልበይ ዓይንስ እንዲሁ ዕረፍታ ዛሂወተይ ሻኻ የውዕለኒ ናብ ዘዕርፈሉ ይመርሓኒ ንሱ ንነፍሰ የህዳ ስለ ስሙ ብጽድቂ ይመርሓ ብምሉእ ልበይ ንእግዚአብሔር ከመስግኖ ግብርታቱ ተአምራቱ ከስተንትኖ ብኡሕጎስ እፍሳህን ብሙሉ ልበይ ዓይንስ እንዲሁ ዕረፍታ ዛሂወተ ዓነይ ክብረይ ኣምላኽ እዩ ጸግዐይ እምባይ ንሱ እዩ ለውሃቱ ካብ ሕይወት ይበልጽ ፍቕሩ ነዛ ዓለም የርስ ብምሉእ ልበይ ንእግዚአብሔር ከመስግኖ ግብርታቱ ተአምራቱ ከስተንትኖ ብኡሕጎስ እፍሳህን ብሙሉ ልበይ ዓይንስ እንዲሁ ዕረፍታ ዛሂወተ ማጸናደይ ዝሓለወኒ ክሳብ ጎልጎታ ዘፍቀረኒ መከራይ ኩሉ ዝወረሰለይ ብመቱ ሓርነት ኣወጀለይ ብምሉእ ልበይ ንእግዚአብሔር ከመስግኖ ግብርታቱ ተአምራቱ ከስተንትኖ ብኡሕጎስ እፍሳህን ብሙሉ ልበይ ዓይንስ እንዲሁ ዕረፍታ ዛሂወተ አልበዩ ትለውሃቱ ስፍር የብሉን ውህበታቱ ስለ በደለይ ተገሪፉ አድሂኑኒ ኃጢአተይ ገዲፉ ብምሉእ ልበይ ንእግዚአብሔር ከመስግኖ
ብርታቱ ተአምራቱ ከስተንትኖ ብኡሕ ጎስ እፍሳህን ብሙል ልበይ ዓይንስ እንዲዩ ዕረፍታ ዛሂወተይ ብምሉእ ልበይ ንእግዚአብሔር ከመስግኖ ግብርታቱ ተአምራቱ ከስተንትኖ ብኡሕ ጎስ እፍሳህን ብሙል ልበይ ዓይንስ እንዲዩ ዕረፍታ ዛሂወተይ